كان نبك مهارنا قدس ولكن زي بلا أنت مسلسل تصلي كما زبلوا قدوس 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 እግዚአብሔር أملاخنا سنبر كازل لخا كل حليف كارمان زل ألم ألم تنبر كمسراك سامعرا كابسمين كسعد بوسم كان زل ألم ألم تمسكن يكون سلا أملاخنا نتكا سلا فتاري نتكا سلا قويت نتكا سلا نكسن نتكا سلا ملكوت نتكا قدوس እግዚአብሔር أملاخنا نخبرك نمسكنك نقلقلك نجزعك فقمنا لما نسجدلك ساعات معتي تبارك لنا نسخاهم ساعات زمشدي أدم بارك لنا صومنا صلاتنا سواءنا في السامي سلذ بصحنا نمسكنك حتى نازم اللس حساب لبنا ذا سمر دليتنا زم مالك برلنا نعلم سلام نزلزل لنا يهجر سلام هجرنا نزبنا نقرأتنا من بنا سلام هبنا ودسم وداتو أنت تسبق يمو مودات أخلنا دما أسبق لنا أبحمام زلوا فوصلنا بحزن زلوا صعنانا علنا تجنقهم زلوا رولهم تميم زلوا نسعيم بسقام نفس تاسف تحيم فحزبلوا دما أكبهم قدس እግዚአብሔር أملاخنا توم زعرفوا مسات أبطاتنا ناديتاتنا ولت تنقات إلسابيت أبرهاتسين نفس كلهم سماتات إرترانا نفس عرفتها لبلنا بركة أدينا قدس دنقل مريم بركة قدسان أبطاتنا وريات كفلنا بسمايات نبرابنا سمكاي قدس من قصات نزا فاد كامتا بسمايكم دمان بريكون نعلت مقبنا لمهبنا احنا نزودلنا بدلمكم زحدقنا لهم بدلنا نعصانا تقلنا كفاد احنا نمبر فتنا يتتونا انقسن حيلن كبر نزل عالم نتكا إما أمين أوزت يا مريم بنا قدس قبل ملا سلامتا سلام لك الغور احنا دنقليخي بسقاهون دنقليخي أدى جابير سوات كويتا سراوي سلام لك الغور نسوكا عن سبرغتيغي فركر سعوم بخيو عمر تسقى جابير مساقي أوفست الدس بالكي حتياتنا خسر يدنا نفتو ودخي يسكر ساسم انتانا محرات لمن لنا أمين يفتح وشري زينا أملاك نوران يسكر ساس كان كنا سريات يدن ساتي أبسا ولو لو كساتي وران أنتم أويا كانت وعيديا كانت وران سايبس أنت ببسمكم كن فتانا متصاني رسين سبلوان سمع زيو مهارن كرسس مال عسل تخلتي زيو مهارن نكسل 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 كمون بنت اجزتنا مريم مهارن نكسل مال عسل تخلتي بنت اجزتنا مريم نكسل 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 بنت اجزتنا مريم نكسس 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 بنت اجزتنا مريم مهارن كرسوس إذا سعزي آمن بارسقا قويتانا إيس كرسوس أم مقابر المفزمتا ساعات مع الدنيا كمودك أسام ساد مسؤول زغنت كمودع تاقزي عد مسار تغزار نايمس كانت صلوت سناي نقر رزق برلنا يغربها لجيابي ربون قويتنا أملقنا المدحنا إيس كرسوس نمسكنون لنا صورنا نديناني علينا نقربنا نتقبلنا أنت معربنا نتهنا سعادة سعادة جاونا تحنا أي حجوم بزغل السعادة زيان كل زمن يودنا مفسم سلام كلنا كل جابير أملقنا ندمنا لنا وقويتانا جابير كل التعزابون قويتنا أملقنا المدحنا يسكرسس لا لكل قبرن أنت كل قبرنا وسكل قبرن مسكنك لنا سلا سور كنا نزل داخلنا نزحل خنا نبقى سلا تقرب كنا نتقبل كنا سلا دعوب كنا نزنا خنا سعادة سعادة جاونا سلا زبط خنا مسكنك لنا وقويتا يقرب لنا مكرسب سلا زل منك لنا كم محرد كون لنا نزعل السعادة زيان كل زمن يوتنا نخاف نفرق فتصم سلام كم فتصم عبنا كل قناعة كل مكران كل غني كل قبل سيطان مخرف السبات من الله على السلام وقويتا كبر كاب كله حزب خاونار كاب درياز قدوس بتازونار لتعمل زحشن أزلنا تمن كربتن كل حاجة سلام كرب السلطان ذهب كان نسرعهم كاب كل خف عدنا نبلا نمرنا فتنا يتولنا حد ودخا ويتنا نملقنا مدحنا نسكر ست من تفر سبيل بزقبر محرات نقرتان مساقا معرم معون زغنا من فلس كل سن مسكانا صنعتهم كل لك لو من كل ساعة نزل ألم آمين أين الصحة مزمر حمسان حدا وأملاك مسالك عن حدني كم تعبير كابا سايد مسك كابا سايد بك حسبني كاب حتياتي ونازرين أنا أبا سايد فلت ألقمه حتياتي كل جزيب كل من يوزر بخاص عدد فردوخان سؤال كاتر كبسي أنا ناخاطر يبدلكو أبكني خاكي قبركو نبابا ساتولدكو نك أبا حتياتنا ستن نون حق أوشتي قاتر لي أحوم طول مهارني متغسر جسم عزاتريني كبرت كصعود أسبني تنزغت كتعين عصمت حقوسات باتان حقوس ناس معني كذاب حتياتي كولون بزل أبا سايد ندمس سوا عمنا خطوري اللي بفتر لي سنة منفس كاوشتي حدث كابت كاي دربيني حقوس من حن كامل سلي فقادنيا منفس وندق
فني مجرد خان مفرس عمرهم إيه حتى أنا بقى من لسه إيه وأملاك من حنيك أقدر ما نكفني لساني صدق حال الكتب اللي إياه ويتيا في مسكنا فنجرس خنا فريق فت مسوعات بها بلا كان أنت زي كون اسمه أروك كان ري مسوعات مرارة تقولي هم مسوعات أملاك سور منفسي وأملاك مسورن كتن لبعيت نقاني خان تسيم سنك حسن نايك برلا نكاتي أتيرس على من شمسات ركيد بزحر مسوعات بملو مسوعات بها كل كاي شو عم مسوي خارج حقور بالكايم هللويا صلاة جزية كاسن كرسون وسين أملاك مسكنا فرملو حتياتك حد قال لك أعلم منه وجابير كعمقنا مخاوه ويتادم زي سما أذان كان بدون سمه لا يغلبا وجابير أبسان تتواصل أركاس ويتام من دو كليو بنا خمن تغفر تام سقلوا نجابير تصبه نفسي تصبه لا فقالوا أنت سفاق برانو حلفاتهم قاعدة تصبه حلوت نفسي نجابير تصبه لا سهلي أبو جابير يسمى دعان كعبو يمو وإسرائيل نجابير تصبه يو يسون كل أبسا وقد هنا يو هللويا مزمور 130 حدا وبزابير لبعي تعبي أنتي قال إلى عبيل دي يستوعب من نقل أي ملالس لنفسي أحد أقوى سوق أبل قوى كم تطب زحادة هسأل أبحق فأديو نفسي كم تطب زحادة هسأل أباي كمويا حتى إسرائيل كم حج نزل آلم بإكزابير تسفى قبر هالليلويا
ሃኒፅዎ ዝበሉ ደቂ ኣዳም መዓልቲ ኢየሩሳሌም ዘከሮም እቲ ክትዓኑ ዘለኩ ጓል ባቢሎን ሕነ እቲ ዝገበርካና ዝፈደዩልካ ሞገስን እዩ ህፃናትካ ሒዙ ኣብ ከውሒ ዝጨፋለቕኩም ምስኩን እዩ። ሃሌሉያ ሃሌሉያ። መዝሙር 138 ብምሉእ ልበይ የመስግነካ ኣብ ቅድሚ ኣማልኽቲ ምስጋናኻ ዝምር ንቓልካ ሓለፋ ኩሉ ስምካ ኣብይኻ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለ ዝሰኣልኻን ሓቅኻን ኢለ ክመስግኖ እየ። እታ ዝፀዋዕ ኩላ መዓልቲ መለስካለይ ኣትባዕኻኒ ነፍሰይ ኣበርታዕኻያ ጎይታየ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እሞ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እሞ ንትሕት ይርእዮ ንዕቡይ እውን ካብ ርሑቕ የለልዮ። በማእኸል መከራ እኳ እንተኸድኩ ንስኻ ሕያው ትገብረኒ ኢድካ ኣብ ኩራ ጸላእተይ ትዝርገሕ የማነይቲ ኢድካ እውን ተድህነኒ። እግዚኣብሔር ክፍጽመለይ እዩ ጎይታየ ጸጋኻ ንዘለኣለም ይነብር ንተግባር እዳውካ ይትሕደጎ። ሃሌሉያ። መዝሙር ዳዊት መበል 146 ሃሌሉያ ነፍሰየ ንእግዚአብሔር ኣመስግኒ ብሕይወተይ ከለኹ ንእግዚአብሔር ከመስግኖ ክሳዕ ዘለኹን ኣምላኸይ ክውድሶየ ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ ትንፋስ ይወፅእ ናብ መሬት ይምለስ በታ መዓልቲ እቲኣ ሃቐናኡ ይጠፍእ ኣምላኽ ያዕቆብ ዝረድኤቱ ተስፋኡ ከዓ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለዓለም ዝሕሉ ንጥቑዓት ፍትሒ ዘውፅኣሎም ንጡምያት እንጀራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም እግዚኣብሔር ንዒንቲ ዕውራት ይኸፍተን እግዚኣብሔር ንዝደነኑ የቕንዖም እግዚኣብሔር ንጻድቃን የፍቅሮም እግዚኣብሔር ንስደተኛታት ይዕቅቦም እግዚኣብሔር ንዘኽታምን መበለትን ይኣልዮም ንመገዲ ረሲኣን ግና ይጠዋውያ እግዚኣብሔር ንዘለዓለም ይነግስ ወ ጽዮን ኣምላኽኪ ንውልድ ወለዶ ይነግስ። ሃሌሉያ አሜን ሃሌሉያ። መዝሙር 147 ሃሌሉያ ንኣምላኽና ብመዝሙር ሙዳስ ሰናዮ እዚኦም እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ብስዱድ
እስራኤል ምጽበ ነበረ መንፈስ ቅዱስ ድማ ነበሮ ነትነሲ እግዚአብሔር ከይረአዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጽአ ወለድነት ኢየሱስ ህፃን ከም ስርዓት ገብገብሩሉ ምስ ኣተው ስምዖን ድማ ኣብ ኢዱ ሓወፎ ንኣምላኮም ከምዚ እናበለ ባረኮ ጎይታይ ነቲ ናዛ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን ክፍልታት ጸሎት እንሆ ኣብ ቅድሚ ልኡኽ ፈራዲ ክኸውን ተዳልየ ኣለኹ
ምስጋና ቅድስት ድንግል ማርያም ወቅድስቲ ምልዕተ ጸጋ ኩሉ ጊዜ ድንግል ዝኾንኪ ወላዲት አምላክ አደ ክርስቶስ ሰላም ንብለኪ ምእንተ ኃጢአትና ክሓድገልና ናብ ፍቅር ወድኺ ጸሎትና አድርግልና ንሓቀኛ ብርሃን ኢየሱስ ክርስቶስ አምላኽና ዝወለድክልና ቅድስት ድንግል ሰላም ንብለኪ ንኃጢአት ነፍስና ሓዲጉ ክምሕረና ናብ ጐይታ ለምንልና ወቅድስት ድንግል ማርያም ወላዲት አምላክ ንዘርኢ ሰብ እምንቲ አማላሊት ናብ ወድኺ ኢየሱስ ክርስቶስ ብሕርገት ኃጢአት ክጽግወና ለምንልና ኦ ናይ ሓቂ ንግሥቲ ድንግል ሰላም ንብለኪ ኦ ንኣማኑኤል አምላኽና ዘወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላሊት ኃጢአትና ምእንቲ ክሓድገልና ተዘከርና። የተውፅበት ሃይማኖት ወዋዲ ሓቀኛ ብርሃን ነኽብረኪ ወቅድስቲ ድንግል ወላዲት አምላኽ መድሕን ዓለም ስለ ዝወለድክልናን መጺኻ ነፍስና ስለ ዘድሓነና ነመስግነኪ ወጐይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልቶም ንቤተ ክርስቲያን ጽንዓታን ንሓጥኣን ሕድገት ብሓደ ዝመለኮት ስሉስ ቅዱስ ነበስር ንሰግደሎም ነኽብሮን ወጐይታ መሓረና ጐይታ መሓረና ጐይታ ባርኸና አሜን። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር አብ ንኣምን ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኒ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤሎን ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከምተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቱ እውን መወዳእታ የብሉን ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ኃጢአት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ንዝመጽእ ህይወትን ተስፋ ንገብር አሜን። ጐይታ ጸሎትና ሰሚዕካ ኃጢአትና ሓደገልና ክርያላይሶን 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 ክርያላይሶን
ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ኦ ንኩሉ እተምልኽ እግዚአብሔር ኣቦ መሓርና ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምክንያቱ ግዜ ሽግርናን ጭንቅናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር ንበደልና ይቅርታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ ኣብ ልዕልና ዝስመን ቅዱስ ስምካ ኢልካ ኦ ጎይታ ይቅረ በለልና። ኦ ጎይታ ከም ምሕረትካ ደኣ እምበሪ ከም ተግባርና ኣይኹን። በደሎም ከም ዝሓደግና ሎም በደልና ንእሳና እንደገልና ክፋድሕና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልና ከደንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀዋቅ ጎይታ ሰራዊት ሰላም ለክልኹ ምስለ ከዋንስ ብረት ረከርስኹም ብርኩዩ ምልተ ጸጋ እግዚኣብሔር ምሳኺ ኦብስት ደስ በልኪ ኃጢአትና ሰደልና ነፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኦ ጎይታ ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ተግባርኩም ብቓል ሓሳብኩም ብኩሉ ጓሳትና ዝሓጣናዮ እስኻ ርሑሕን መፍቀር ሰብን ስለ ዝኾንካ ምንቲ ትቅዱስ ስምካ ኢልካ ተዓርቐናን ሓደገልናን ኣምላኽ ብሰላም ክንሓድር ሰላማዊት ለይታ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀትና ጻግበረና ካብ ኩሉ ክፋእትን ካብ ኩሉ ፈተና ሰላም ክህልወና ከዓ ናይ ሰላም መልኣክ ኣላኣኻልና ብጸጋን ብርህራያን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሕናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻም ዝኾነ ዋግወት መንፈስ ቅዱስን ምስጋና ይግባኣካ ሕጂ ንዘለኣለም ኣለምን ኣሜን። ሕድ ነፍሲ ወከፍ ሰዓት ዝጽለ ጸሎት ወጎይታ መሓረና ምሕረትካ እውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝተገለልካ ክርስቶስ ምን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት መልኣኻ ርሑሩሕን ነቶም ኣነ ዝቐደመዮም ሓጢአተኛታት ትምሕር ንሓጥቢ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል ሂወትና ቃናዓልና ትእዛዛትካ ክንገብር ምርሓና መንፈስና ቅድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያትን ብርድኣና ህልውናም ቅንቆቦ ቅዱሳን መላእኽትኻ ሓልወና ናብ ወደት እምነትከ ንምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻን ዘለዓለም ብሩኽ ኢኻ ኣሜን። ኦ ጎይታ ብቕዓት ክበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበልና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፋድሕነና እምበር ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልና ከደንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጽባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኩ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሰላም ለኪ ማርያም እምን መግመሪተ ነድር እስነ
አምደ ባህርይ ዘይታምር ጸኒነ ድንግልና ተክልኤተ ስጋች ተከልን አፍለሰች ወመካነ ምንተ አስዮ ለእግዚአብሔር አንተ በእንተ ኩሉ ዘገብረ ሊተ ረሲንሙ አስመሮ ግብተ ማርያም እግዝእትየ ዘሜጅ እሳተ ልረበታ ልሳኑ ዘለች ቤት ማርያም ዘኮንጂ ቅድስተ ቅዱሳን መቅደሰ በቅድሜኪ እመረከብ ሞገሰ በየማንኪ ባረክኒ ስሰኝ ድንግል በክሌ ማርያም ወለተማቲ ሀመተርሲ ዘሰሎሞን አንቲ እንታይተዉ ጠቢባን ወከያፌት ማርያም ህሉ ተሰርባ አምላክ ቅድመ ትስተ ተፈሳይኩ በፍልሰትች ገጽአች የኢማእዝ ሰላም ለፍልሰተ ስጋች እግዚአብሔር ዘባረካ ወአልአ ለክብራ እንፍልሰተ ሄኖክ ወለባረካ ማርያም ስብት ወብርት ለተባረካ ይገብሩ በቲአጂ ውስተ ሰማያዊ ታሪካ ነገረ መላእክት ሱባኤ ፋሲካ ሰላም ለፍልሰተ ስጋች ዘእየቀብል ሞገሱ ወዘእይነጽብ ባሕረ ተውዳሱ ማርያም ታእካ ለእግዚአብሔር ጥራ መቅደሱ ተባሃሉ በሰማያት እለችያች አፍለች ማርያም ሰተ በምድር ታስሞ ሰላም ለፍልሰተ ስጋች ዛፈድፈደ ስባይ ፍልሰተ ኤልያስ አርኬሉ ማርያም ቀሊኖስ ማርያም አልሆርየ ዘብርሃነ ይለብሱ ወይታጸፉ ዙራ ባለ ፍልሰት እቺ መላይ ሰበኩ ኩለየ ሰላም ለፍልሰተ ስጋች ውስተ ልበሰብ ዘይተሃለየ ዘተአጽፍ ይጸጋም ትለብስ ማርያም ስጋች ዘተመሰለ ባሕር ተሃፍረ ሞት አኮኑ ሶበ ነጸረ ወርይ እንዘ በደመና ብሩህ ያርግ ሰማየ ሰላም ለፍልሰተ ስጋኪ ስቡሐት ተስብሐ እምነ ፀሐይ ወርስ ስነ ስብሐቲሁ አብረህ እንበሌች ድንግል ወንበል ወልድች በኩረ ፍስሐ አልቦ ለሞት ማይሰሪሁ ዘፈጣ
ወሙታነ በሲኦል አንቅሐ ለመልአከ ሞት ጸዋት መልአከ በቀል ወተቀይሞ ሚመጠነ አድወዮ ወሚመጠነ አህመ ባለ ፍልሰትኪ ማርያም ሰላም ለፍልሰተ ስጋኪ እምዓለመ መትሕት ኃላፊ ውስተ አውደ ኪሩብ ተሃሎ እንዘያቅባ ሱራፊ እምነ ጽጌያ ዘወራታዊ ናሁ ተሰጠምኩ ውስተ ባሕረ ጽልመት ጸናፊ በአእምረ ነግሥኪ ወትረኪ ያድፊ ሰላም ለፍልሰተ ስጋኪ ዘአጥናነ ኃይሉም ወአኤናወን መዝራዕተ ሳይ ማርያም ዝክርኪ ለትውልደ ትውልድ ዘይሄሉ አምሳይተ ምሕረት ማርያም ላጣነ ምድር ኩሉ ወብፅዕት ማርያም ለክርስቶስ አባሉ እግዚአብሔር ዘተዋሃደ ወተካፈለ ክበዳ ለፍልሰትኪ ድንግል ለኢየሩሳሌም በአውዳ ስሂነ ተስካር ዋፈ ወእፍረት ጸዓዳ ነገሥተ ተርሴስ ወደ ሰያት ያበውው ሰላም ለፍልሰተ ስጋኪ እግዚአብሔር ዛላ ውስተ ብሔረ ጽድሰልኒ ማርያም በክነፈ አውሎ ለምንት አነ በፍግአ ወበጠኢና እዴሎ ዘይዴግነኒ ሞት ዘይኮንን ኩሎ ሰላም ለፍልሰተ ስጋት በሰዋስ ወብርሃንቱ ከመ ትኩንዮም እመላይ ህሩያን ደቂቅ ተሳየትኒ ማርያም አመለተ ፍትወት ወጻይ ከዘመዳይ ዋፍ አምዝ በክሌ ጸቢቅ ሰላም ለፍልሰተ ስጋኪ ውስተ ብሔር ስዑር እንተ ቼሃ ወገባሬሃ እግዚአብሔር ማርያም ፍትኒ ማሰረ ሞት መሪ ሶበሰ ትፈቅዲ ንግሥተ ሰማያት ወምድር ኢሳነኪ አግዘቶ ለኃጥእ ሰላም ለትንሣኤ ጽዳሴ ዘትንሣኤ በዘትንሣኤ ክርስቶስ መንታ ርእሶ ሕያወ እምድኅረ ሀባ ውስቴት በጽላሎትኪ ክንኒ ሰላም ለዕርገተ ስጋኪ ዘተወትነ ቦቱ ዕርገተ ቅዱሳን አበው ዘባቤች ተአክቱ ለሊቀ ካህናት አሮን ማርያም ስርወተ ተርሴስ ስኡ ለይኩን በልብሰኪ እስከ ነላዕሎ ወታሕቱ በከናፍር ወውዳሴኪ ዝንቱ ሰላም ለጊዮርጊስ ተውላጠ ጻማሁ
انت تلعالم وقسسمو ملسة فلستش دنجل انت تتصعب فلستاتمو زنزيب لصوبة اللي عميها كديمو مثل فلستش دمرنيمو سبحات لكي مريم لأمراتو سبحات لكي مريم سبحات لكي مريم لمنبت قدوس تعبوتو وكسا وهلور على في ولد كلون مريم كياكيفتو نادينا عبد السدنقل مريم بركتا رديئتا دما كفلنا صومنا زبلتنا سبعنا أملخنا تقبل لنا بسمعتنا بربنا سنكاي كدس فاركان تاب سمايكم يعلت مقبنا نعنز ودلنا برلنا حدقنا بدلنا نعسى سندقلنا فارنا أفتنا يتتولنا اسم حيلين كبرين زلعلا نتكلم أمين أوبزت يا مريم بنا قدس قبل سلام بدنقل في بسياه ونقل مسبيك عن اسمك غير مساخين كما يسعدنا تعوينا او بيتا محرد كابل لنا التفات ورد برهان كسقار ما بنفسنا يكون زدنا مرد كايمسا حقسنا عيونت كاي جلس او بيتا كل كل ستاتن حلونا كم تتذرق يد ما تقبلنا أما قلنا من بخان سلام ببر نتجاجينا بقات مرسد نسخاها أبتقطر زي بلبتغان سجد الكلنا نبغى بزقنا لبزيت سمعنا خامنا تصورن حتى تعجس نسخاها كما يجزي أبير أملاخنا نسخا محاريخا سم محاري كتعبني كأغان حريات كاسنات نسخة غمو نعين باريا قبل صعب سنات كأغان نزخة مدحنت نسخة كترى بفقر كتقلتك كما غاغ معرم قدسنا أملاق منالو جد ما كم زفراء ربلنا كم يتمرد كاد ما وسانا دمسيس كابانا نحرم دمسيس لمن كل ساعة نزل ألم ألم يزياني
ናይ ሰርክ ምስጋና ክንፍዕልካ ንስኻ ናይ ኩልና ማሕፀንታን ልማንን ትቐበል ሰማም ትልካን ሰውር ሰናይ ጨና መዓዛ ብእምነት ሃበና ንኩልና ብዘይ ምጨነቕን ብዘይ ስዕረትን ብዘይ ማዕንቀፍን ሓሉ ነገርና ካብ ምንድልሃስ ንዒንትና ድማ ካብ ንብዓት ነብስናን ካብ ናይ ሓጢኣት ሞታ ድሕን ብጸሎት ኩለምቶም ካብ ፍጥረት ዓለም ዘስመረኻ ምስቶም በኣኻ ዝድሓን ሓውሰና ብሓደ ወድኻ ምስ ንዝ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓ ንዘለኣለም ኣለም ይእዝየነ ወዘልፈኒ ወለዓለመ ዓለም አሜን። ስላሴከ እግዚኦ ተሳለነ ስላሴከ እግዚኦ ተሳሃለነ ስላሴከ እግዚኦ ተሳሃለነ ላዌከ እግዚኦ ተሳሃለነ ርደትከ እግዚኦ ተሳሃለነ ትስብእትከ እግዚኦ ተሳሃለነ ልደትከ እግዚኦ ተሳሃለነ ማዕፀናና ዘጾረከ እግዚኦ ተሳሃለነ ታይዳዊሃ ለገሰሳከ እግዚኦ ተሳሃለነ እንታብራኪሃ ላቀፋከ እግዚኦ ተሳሃለነ እንታጥባቲሃ ላጸናከ እግዚኦ ተሳሃለነ ጀለፈሪርያ ለሳማከ እግዚኦ ተሳሃለነ እንተ ሰባና ዛዘለከ እግዚኦ ተሳሃለነ ታጋሪያ ላንሰሷ ምስሌከ እግዚኦ ተሳሃለነ እንተ ግዝረትከ እግዚኦ ተሳሃለነ እንተ ጥምቀትከ እግዚኦ ተሳሃለነ እንተ ጾምከ እግዚኦ ተሳሃለነ እንተ ማልከ እግዚኦ ተሳሃለነ እንተ ተጾትከ እግዚኦ ተሳሃለነ እንተ ጽፋትከ እግዚኦ ተሳሃለነ እንተ ዘሰለሙ ክዳነከ እግዚኦ ተሳሃለነ እንተ ቅስፈትከ እግዚኦ ተሳሃለነ እንተ ቁርዓትከ እግዚኦ ተሳሃለነ እንተ ቀኖትከ እግዚኦ ተሳሃለነ እንተ ስቅለትከ እግዚኦ ተሳሃለነ እንተ ሞትከ እግዚኦ ተሳሃለነ እንተ እግዘተ ገቦከ እግዚኦ ተሳሃለነ እንተ ብዘተ ደምከ እግዚኦ ተሳሃለነ እንተ ግንዘትከ እግዚኦ ተሳሃለነ እንተ ዝርከ እግዚኦ ተሳሃለነ እንተ ካያ ለእምከ እግዚኦ ተሳሃለነ እንተ ካልሰና ለእምከ እግዚኦ ተሳሃለነ እንተ ካራ ለእምከ እግዚኦ ተሳሃለነ እንተ ትንሣኤከ እግዚኦ ተሳሃለነ እንተ ዕርገትከ እግዚኦ ተሳሃለነ እንተ ሥጋከ ወደምከ እግዚኦ ተሳሃለነ እንተ ዳግም
ምጻትከ እግዚኦ ተሳሃለነ ዳግም ምጻትከ እግዚኦ ተሳሃለነ ዳግም ምጻትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ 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 ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠለቀ በአብርክት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመ ሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልቀ በበእቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ
ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ አርባ መዓልተ ወአርባ ሌሊተ ስማነ አምላክነ ወመድኃኒነ ክርስቶስ ዘተመከከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዛረከ ሐዋርያተ ስማነ አምላክነ ወመድኃኒነ ዘሐሰብከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል ስማነ አምላክነ ወመድኃኒነ ክርስቶስ ዘሐሰብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ምድሪተ በእንቲአነ ስማነ አምላክነ ወመድኃኒነ ዘሰሃቡከ ከመ በግዕ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐተቱከ ከመ ሰራቂ ወፈያት በእንቲአነ ስማነ አምላክነ ወመድኃኒነ ዛቀሙከ ውስተ አብድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጸፉከ መታእትየከ በእንቲአነ ስማነ አምላክነ ወመድኃኒነ ዘጸለቡከ ክዳነከ በእንቲአነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ዛልበሱከ ቀለሜዳ ዘለይ በእንቲአነ ስማነ አምላክነ ወመድኃኒነ
ክርስቶስ ዘተኮዳይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተጌጸሉከ አክሊለ ጾርክ በእንቲአነ አምላክነ ወመድኃኒነ ክርስቶስ ዘአጽሩከ መሰለ በእንቲአነ ስማነ አምላክነ ወመድኃኒነ ክርስቶስ እደዊከ ወእገሪከ በእንቲአነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ዘአሰዩከ ቢያዘ ምስለ ሐሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአገሥከ ጽዕለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥዕምከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዙከ ገቦከ በእንቲአነ ስማነ አምላክነ ወመድኃኒነ አስቀደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱከ እመሰል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝክር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሳይከ በሳልስ ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ
ዳግመ በስብሐት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘትኮንን ሕያዋነ ወሙታነ በእንቲአነ ስምዐነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዐነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ስምዐነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዐነ አምላክነ ወመድኃኒነ ወካዕበ ናስተበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ ወዳነ ኢየሱስ ክርስቶስ ይስዕል ወነሐስስ ነስበቆን ይወድስ ቤት አመሪሃ ብዙኃ ለመጽዋዕት ንጉሥ ስለትነብሩ ተንሱ ወእለ ታረሙ ማእብስኡ ማርያም ምሃ በቃለ ስብሐት ጸውዑ ጽምዑ ተአምረ ድንግል ከመ ጸልዩ ቅድመ ሰላም ለቅድስት ድንግል መርዓሰ አሕዛብ ወመበግዑ ቡርክት አንቲ ማርያም ቡርክት አንቲ ማርያም ሰናይት አንቲ ማርያም ወብሩክ ፍሬ ከርሥኪ መድኃኒየ ኩሉ ዓለም ኤሎሄ ኤሎሄ ዛመትቤ በጽራከ ተማኅፀን ምላነ ስማ አምላክ እግዚአብሔር አዘ ኩሉ መሐረነ ወወልድ ዋሕድ ኢየሱስ ክርስቶስ ተሳለን ጰራቅሊጦስ መንፈሰ ጽድቅ ስረይ ለነ ረዳኢ በዚህ ምንዳቤ ወሐዘን
ወጻድቃንሰ ምግባሮሙ ዘምሮሙ ለነሰ ለለዓልብነ ምግባረ ሰናይ ለመመርከነ ወተዓቢረ ትሰመይ ማይ መሃረነ አብየ ተሰሃለነ ወልድየ መንፈስ ቅዱስ መሐሪ ተዘከረነ በሳልነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳለነ በቤዛ ምሕረት ደምስሳ በሳነ ወፈኑ ሳይለ ከላል እስመ አብየ ሃሌሉያ መሐረነ አብ መሐሪ ወተሰአለ አብ ሳይለ ከመሐሪ ኢታጥፋነ ተዘኪረከ ዘትካት በምሕረት እስመ መሐሪ አንተ ወብዙ ሳህልከ ለኩሎሙ ለይፄውዑ ወይዘውኡከ ሰማይ ወትረ ከሃሊ ዘውስተ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ንሳሎ ይፈኑ ለነ ሳህሎ እስመ አብይከ ዘዘይሰሳ ሃሌሉያ ስብሐት ሎቱ ይደሉ ሃሌሉያ አኮቴ ሎቱ ይደሉ በክርስቶስ
ሀበ አምላከ ምሕረት አመሃት ነፍስየ ሀበ ንጉሰ ስብሐት አመሃት ነፍስየ በዚየ ወአምላክየ አመሃት ነፍስየ እኩሎ ምግባረ እኩይ አድኅና ለነፍስየ አምላከ ምሕረት ሀበ ንጉሰ ስብሐት በዚየ እምኩሎ ምግባረ እኩይ አድኅና ለነፍስየ አመሃት ነፍስየ አመሃት ነፍስየ አመሃት ነፍስየ እምኩሎ ምግባረ እኩይ አድኅና ለነፍስየ ንሳሎ ንሳ ናስተምሮ ለአምላክነ ጻድቅ እስመ ጽድቅ ቃሉ ዘይክል ኩሎ ዋልቦ ዘይሳኖ አምላከ ነዳያን ረዳኤ ምንዱባን ንናቤከ ተማይፀነ ዘይክል ኩሎ ዋልቦ ዘይሳኖ አምላከ ነዳያን ናዛዜ ዞናን ናቤከ ተማይፀነ ዘይክል ኩሎ ዋልቦ ዘይሳኖ አምላከ ነዳያን ወተስፋ ቅቡፃን ንናቤከ ተማይፀነ ወበከመ አከብከነ እብነ ግእዝ እስከ ሰርክ
ሰልክ እቀበነ እግዚኦ ወበከመ እምነግሥከ ሰልክ እቀበነ እግዚኦ ሰልክ እስከ ወበከመ አቀብከ እምነግሥከ እቀበነ እግዚኦ ተሳልከ እግዚኦ ምድረከ ሃሌሉያ ስማይ ጸሎተነ ወስለተነ ወስረይ ኩሎ ኃጣዊ ስማይ ጸሎተነ ወስለት ዘሰማይኮ ጸሎቶ ወስለቶ ለዝራተ ወቀፍ ምላነ ሰላመከ ሀበነ ወሚማተከ እምኔነ ሃሌሉያ ሰአለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ አረድዎ ወገመድዎ ወዘረው ስጋሁ ከመሃመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንስአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወርስ አርያነ እግዚኦ ሳይለከ ማይደረ ሰላምነ ባርከኒ አባ ሰላምነ ሊቀ መላእክት ሚካኤል ስብሐት ወጸሊ በእንቲአነ አዕርግ ጸሎተነ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም
ሰናይ ተረግየ ማዛፉሃ ከመ ኮል ወኩሉ ነገር ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክማ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የአሉ ማእከልክማ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ ንኡንስግድ ወንግነይላቲ ንትወሳ ወንታሰይባት እስመ አምላክቲ ድንግልናቲሃ ክልኤቲ ዛቲኢቲ ትንቢቶም ለነቢያት ወገዙበቶም ለሐዋርያት እሙሙ ለሰማይ ወእህቶሙ ለመላእክት ይደሉ ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባዕር ወበቀላያት ለዓለም ዓለም አሜን። መንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ወትረ ያሉ ማእከልን ማእከለ ኩልክሙ ሕዝበ ክርስቲያን
ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ
ሰንበት መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ባርያም ዘሎ ምሕረት አውርደልና ወይታናን አምላኽናን መድሓናን ኢየሱስ ክርስቶስ መሐሪ ኢኻ እሞ መሐረና ይቕረ በሃሊ ኢኻ እሞ ይቕረ በለልና ጾምና ጸሎትና ሱባኤና ኩሉ ድማ ኣምላኽና ስኻ ትሪኦ ስኻ ትቕበሎ ግበረልና ክንጅምር ዘነቓቕሕኻና ኣብ ፍጻሜ ንኽንበፅሕ ድማ ዘብቃዕኻና ስኻ ኸም ክብሪ ምስጋና ንኣኸ ኣብ ፍጻሜ ድማ ንበረኸት ንህይወት ንዘለዓለማዊነት ሕቶና ዝምልስ ሓሳብ ልብና ዘስምር ድሌትና ዘማልእ ግበረልና መዓት ኣቁረልና ምሕረት ኣውርደልና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩሉና ፀበቐልና ኣብ ጭንቂ ኣብ መከራ ኣብ ፀበባ ኣብ ሓዘን ኣብ ጥምየት ኣብ ፀምኢ ኣብ ቤት ማእሰርቲ ዘለው ኩሎም ድማ መሰረ ፍጠረሎም ይወፈሩ ድሓን የጥወልና ዝገሽቡ ድሓን መለሰልና ወሊድና ንዕብዮም ዘለና ኩሎም ድማ በሪካ ቀዲስካ ናትካ ገርካ ይዕብየልና ቅዱስ እግዚኣብሔር ኣምላኽና ዝሃብካና ዕድመ ድማ ንንስሓ ንቁርባን ክንበቃሉ ወይታናን ኣምላኽናን መድሓናን ኢየሱስ ክርስቶስ ስኻ ረድኣና በረኸት ኣዴና ቅድስት ድንግል ማርያም በረኸት ኣቦታትና ሐዋርያት ክፈለና ንሳታ ግብርቲ ካይማቲከ ወለተ ጥምቀት ኣብርሃ ጽዮን ኤልሳቤጥ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀድስ መንግስትኻ ትምጻእ ባርካ እንተ ኣብ ሰማይ ከምደማ ንዕለት መግብና ንዓነ ዝበደሉና فادنا برفعنا نقسم زلالنا نقدس كبير ما سلام لنا قدن قلنا الإجاب يسريك أبعاد حياتنا صلينا يسوع كريستوس متعنا محرات آمين
ስሉስ ቅዱስ መሐረነ ስሉስ ቅዱስ መሐከነ ስሉስ ቅዱስ ተሰሃለ ጸጋ ዘተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ንስኺ ካብ አንስቲ ብርክቲ ናብ ክርስቶስ ወዲ ክለምነልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ንዘለዓለም ዓለም ተንስ ለጸሎት እግዚኦ ንስኻትኩም ትሪኦ ዘለኹም ፍርያት ዝዝክሩ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ዝሰምዖ ዘለዎም ክሰምዑ ደሎ ግናኻ ይሰሙናታትኩም ግና ዝርእያ ዘለዋ ኣንትኩምን ሰማዕ ዘለዋ እዛንኩም ብጻትየን ዝብልካ እምናና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሖም ጸሎት ቅዱሳን ምቕዓት ግበረን በእንተ ወንጌል ቅዱስ ابن زمن نوح ندق ويئتي كونت وقتو رئيس معزن أمهاب እግዚአብሔር كونت ذاتي زمن وندق ويئتي كونت وسارق زمانت أما بእግዚአብሔር كونت ذاتي وسرسة وعزة
ውስተ ርእሰ ማዕዘን እምኀበ እግዚአብሔር ኮነ ዛቲ ወመድኃኒነ ኢየሱስ ክርስቶስ ስምካይ ቀደም ምልክታት ትምጻእ ባርካ ሰማይ
ወደማ ምድሬሆ የዕለት ምግብና ናንዘደሩና ገሎጋና ከኩሉ ባድነና ፈተናና መንግሥት ዘላለም ይኳን ቅዱስ ገብርኤል ሰላም ይሁን ስጋሁ ኃጢአትና ሐሪልና ፍንትኩል ኢየሱስ ክርስቶስ ምንታና ምሕረት ለምንልና አሜን። ንአብ ወንጌለ መንግሥት መንግሥቶ ጽድቆ ዘአውፈን አውፈይኩኮ ዲያቆን መንግሥተ ሰማያት ቀሪባ ያሞ እመኑ ተነሳ አውለጀችር የሰው ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረቕን ክብረ መንግሥቱን ዘለዓለም ዓለም ክብርን ምስጋናን ይኹን። ወንጌል ማቴዎስ ምዕራፍ 21 ካብ ቁፅሪ 42 ክሳብ ፍጻሜ። ኢየሱስ ከኣ በሎም እቶም ነደቕቲ ዝነዓቕዎ እምኒ ንሱ ርእሲ መኣዘን ኮነ፣ እዚ ካብ እግዚኣብሔር ኮነ፣ ኣብ ዓይንትና እውን ግሩም እዩ ዝብል ጽሑፍ ከቶ ኣይንበኩምን። ስለዚ ድማ እታ መንግሥቲ ኣምላኽ ካባኻትኩም ክትውሰድ ፍሬኣ ንዘፍሪ ህዝቢ እውን ክትወሃብ እያብለኩም ኣለኹ። ኣብቲ እምኒ እቲ ዝወደቆ ይስበር፣ እቲ እምኒ ዝወደቆ ድማ ይጭፍለቕ። ሊቃውንቲ ካህናትን ፈሪሳውያንን ምስላቱ ምስ ሰምዑ ብዛዕባኦም ከም ተዛረበ ኣስተውዐሉ፣ ክሕዝዎ ድማ ደለዩ። ግናኸ ኣብቶም ህዝቢ ከም ነቢይ ነበረ እሞ ንዓታቶም ፈርሑ። ሰማይን ምድርን ክሓልፍ እዩ፣ ቃለይ ግና ክሓልፍን በለ ክርስቶስ ደቀ መዛሙርቱ ንኣመን ቃል ቅዱስ ወንጌል ሽዳን ዘነግ ምስዋይ ዘሰርክ ዘነበረ ሙዲና አምላክ ረምዳን ኢየሱስ ክርስቶስ ምድረ ትንሣኤ ሙታንም ቅድመ ዕርገቱ ውስተ ሰማይ ሳይዎ ምሕረቱ የሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ ወአእማቲከ ለዓለመ ዓለም ቅዱስ
ቅዱስ ኃያል ቅዱስ ሕያው ዘይሞት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማናሁ ዳግመ ይመጽእ በስብሐት ይኩነን ሕያዋን ወሙታን ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳለን ለእግዚአብሔር ያሃሉ ምስሌክሙ ምስለ መንፈስከ ኮትዎ ለአምላክ ርቶይ ይደሉ ዘይትልወጥና ኻና መሰረተ ባትን ዕቀባ ኣልባብና ዓይን ልብናና ዘብራኸልና ጸልማት ሕልናና ሪቀብናት ከኣይምሮ ዝኽልልካና ንስኻኻ ነቲ እንጥፋት ወፈይ ናይ ጥሰብ መስቀሎ ድኻ ድሓንካዮ ብዘይጠፍእ ካሓደስካዮ ትእዛዝካ ድማ ዝተታጠፈ ነቲ ጠፈረ ለኻየ ሞት ወድኻ እንተወጀኸዮ ጎይታ ምእንቲ ዝንሕና ወረድካ ነመስክነካ ኣሎና ንሴብሐከ እግዚኦ ጎይታ ንውድሰካ ኣሎና ሊቃነ መላእክቲ ብዘይቋረብ ዝጋነ ማህሌት ኩሉ ሰዓት ዘመስጉንኻ ኢኻ ጎይታ ዘኣጋእዝቲ ባኮቴትን ማህሌትን ኩሉ ሰዓት ዘመስጉንኻ ናይ ክብሪ ምስጋና ይቅድም ምሳኻ ዝነበረ ናትካ ቃልእን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወ ትባህሪ ሰብ ንምድሓም ስጋት ተገልጸ ቃል ቀባሮ ጣጥያት ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ወረድካ ንውድሰካ ኣሎና ንውድሰከ እግዚኦ
ዝወረዶምን ነቶም ኣብ ረግረግ ሓጢኣት ተዋሒጦም ሰቐይ መድሓኒ ንጥሙያ ዝሓልፍ ንክፍዓ ዝበቀለሎም ዓርቂ መናን ጻድቃን ዝምስክረሎም ንንጹሓን ማዕደሪኦም ብጽድቅን ዝጽውዕዎ ሰማዒ ንበበለት ከዳን ዘኽታማ ዝኣሊ ነታ ኣምራም ዝጋነ እምነትን ጉዕ መንፈስን ኣብ ጸጋን ሓይልን ክትከውን ተኽለ ቤተ ክርስቲያን ቁን መርሃ ዝህብ ኦ ጐይታ ከዕረፍና ኩሉ ሰቕናኻና ወደስና ብዋምሳን መንግሥትኻ ብልባትና ንፈልጥ ኣለና ብኣኻም ፍቕሪ ወድኻን ጐይታና ኢየሱስን ብምስጋናን ጽኑዓትን ዘለካ ንዘለዓለም ዓለም በእንቲ بمريم ولادت لمننا محر أملاك محرنا يقرأ بها الأملاك قبلنا بركة عدينا قدس رجل مريم بركة أبواتنا قدسان حواريات كفلنا نفساتك برتكاي ماتيك ولدت انكت أبرهات سيون إلسابيت نفس كلهم سماتات إرترانا نفس عرفتها بلنا بحزن دلو كلهم دما متصنع غواقع مسخصنا نعلنا بسمايات تنبر ربنا سمكار القدس بسرعة قد ما مدري بدلوا كل عددنا بدلنا نسعنا كل بعدنا መንግሥትን ኃይልን ክብርን ንዘላለም ታይማኒ ኦ ቤቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ብሕሊናኺ ድንግል ብስጋኹን ድንግል ኣደ እግዚአብሔር ብባዘራዊት ሰላም ለካ ኣለሁ ስኺኻ በንስቲ ብረኺኹ ብረኸርስኹም ብረኺ ኦ ለተጸጋ እግዚአብሔር ምስና ኦ ክርስቲ ደስ Amen. بسم الله وولد ومنفس قدوس أحد أملاك أمين كما يوعدكم ما يكنيكم እግዚአብሔር አምላክና ዝተመስገነ ይሁን። እህቶም ኩልኩም መብርሖ ኣብ ቀረባ ኣብ ተፈላለየ ቦታ ኮንኩም ብመራኸቢ ብዙሃን ነዚ ናይ ምሸት ጸሎተ ምህልላ ምሳና ሓቢርኩም ዘምሰኹም ኣቦታት፣ ኣዴታት፣ ኣሕዋት፣ ኣሓት እትምልኡን ፍጹምን ዝኾነ ሰላም እግዚአብሔር ኣምላኽና ኣብ ዘለኹሞ ንዓኻትኩም ይኹን። ከይንሓምም ጥዕና ከይንደክም ሓይሊ ከይንዕንቀፍ ምርኩስ ኮይኑ ጎይታናን ኣምላኽናን መድሓናን ኢየሱስ ክርስቶስ
نبيتو تأكيبنا نمهللا نصلوت نمسغانا سلازف قدلنا كبرن مسغانان نعو يخون صلوتنا صومنا مهللانا سباينا دما እግዚአብሔር ዝርእዮ እግዚአብሔር ዝቕበሎ ርእዩ ተቐቢሉ ድማ ንምሕረት ንሰላም ንበረኸት ክገብረልና ኣምላኽና ቅዱስ ፍቓዱ ይኹነልና ኣጀሚሩ እግዚአብሔር ኣምላኽና ጾምና ጸሎትና ስለ ዘፈጸመና ሕጅውን ምስጋና ንዕኡ ይኹን ከምቲ ኣቦታትና ሐዋርያት ጸይሞም ኣብቲ መወዳእትኡ ድማ ሓሳብ ልቦም ዝሰመረሎም ድልየቶም ዝተመልኣሎም ሕቶኦም ድማ ዝተመለሰሎም ንሕና እውን ሕቶ ኣለና ندولي لنا إن حسب لنا مو أملاخنا بززق أن صوم ما حتى كلنا زملس حساب لبنا زسمر دليتنا دما زمال قرنا صمنا يوم فمهللنا يوم سبعنا دبخا بخم ودينا يوم كون እግዚአብሔር يحجزنا أقدم أبيلنا ወንጌል ማቴዎስ ምዕራፍ 11 ካብ ቁጥሪ 42 ክሳብ ፍጻሜ አንቢብና ነርና ደጊመ ከምብበኤ ኢየሱስ ከዓ በሎም እቶም ነደቕቲ ዝነዓቅዎ እምኒ ንስር እስም ኣዝን ኮነ እቲ ካብ እግዚአብሔር ኮነ ኣብ ዓይንትና እውን ጉሩም እዩ ዝብል ጽሑፍ ኣዶ ከቶ ኣየንበብኩምን ስለዚ ድማ እታ መንግሥቲ ኣምላክ ካባኻትኩም ክትውሰድ ፍሪኣ ንዘፍሪ ህዝቢ እውን ክትውሃብ እያ ብለኩም ኣለኹ ኣብቲ እምኒ እቲ ዝወደቐ ይስበር እቲ እምኒ ዝወደቆ ድማ ይጭፍለቕ ሊቃውንቲ ካህናትን ፈሪሳውያንን ምስላታቱ ምስ ሰምዑ ብዛዕባኦም ከም ተዛረቦ ኣስተውዓሉ ክሕዝዎ ድማ ደለዩ ግናኸ ኣብቶም ህዝቢ ከም ነቢይ ነበረ እሞ نعاتاتهم فرحون سماي مدرن كحلفي قالي جنا أي كحلفني بلا كرسندك أما زامرتو نأمن على قدس وانجيل نتن زلوانا قرب دقايق كابزا زنببنايا وانجيل ماتيوس معرف أسران حدن قصري 4 كما أرستي تتأكمنا كنزارة ربنا مو أملاخنا نعين عقاتكم أباي حديرو كزاربنا كمخرنا كجنحنا كجسسنا أنا ون ناتنبر ناتي كي زارب أبصلتكم ذكرني اتقال دما ناي أملاخ ناي سماين مدرن زفتر مخانو فريقنا تردئنا بناي منفس أأذان كنسمعو سمعنا كنبرلو أبقد مع أملاخنا دما أبقد حدا 30 يتسناي كنفريلو نقولنا أملاخنا ناي منفس مساقتي أأذاننا يخفتلنا سلازي دما إتامن قصة أملاخ كتوسد فريقا نزفر هزبون كتوهاب إياه أبلكم الله أبوتات أديتات أحوات أحات زي كنصمو زقننا كنمهللو زقننا سبعيه آتينا يوم زقننا كابدينا قدست دنگل مريم بركات كنرخبلو زيادة كل دما فر
ክንፈርየሉ እዩ ካበዲና ቅድስት ድንግል ማርያም ጀሚሮም ኩሎም ቅዱሳን ናባና ረአዩ ኣይብሉናን እዮም ናብ መን እዮም ዘሪኡና ናብቲ ጎይታ ሰማይ ጎይታ ምድሪ ዝኾነ ክርስቶስ ናብኡ እዮም ክንጥምት ዝደልዩና ካብቲ ሓደ ቃል ኣዴና ቅድስት ድንግል ማርያም ዝተዛረበቶ እንታይ እዩ ኣብቲ መርዓ ናይ ቃና ዘገሊላ ኣብ ወንጌል ዮሐንስ ምዕራፍ 2 ቁፅሪ 5 ንሱ ዝብለኩም ኩሉ ግበሩ እዚ ጾም እዚ ድማ ካብኣ በረኸት ካብኣ ረድኤት ክንቅበል ኢልና ክንጾሞ ከለና ዝያዳ ኩሉ ግና ኣዴና እንታይ እያ ትብለና ንሱ ዝብለኩም በዚ ጾም እዚ እንታይ ግበሩ ጾም ኣብ ቅድሚ እግዚኣብሔር ቅቡል ዝኸውን ጾም ኣብ ቅድሚ እግዚኣብሔር ድማ ካብ እግዚኣብሔር ዓስቢ ዘውህበካ እንታይ እንተለዎ እዩ ተግባር እንተለዎ እዩ እኽለማይ ደኣ እሞ ቤተ ክርስቲያን ዝዓወጀቶ ጥራሕ ደይኮነሲ ደም ሽኮር ቅልቀላኻ ኣለዋ ኣብ ቦርደሪኻ ዘለኻ እሞ ተጠንቀቕ ተባሂልና ካህናት ቤተ ክርስቲያን ከይኣወጁልና ከለዉ እንታይ ኢና ንኸውን ዘለና ዳርጋ ዓመት ምሉእ ኢና ንፀውም ዘለና እቲ እዚ ጾም እዚ ግን እታ መንግስቲ ኣምላኽ ተዋሂባቶም ነይራ ነታ ተዋህበቶም ኣኽቢሮም ስለ ዘይሓዝዋ ነታ ተዋህበቶም ስለ ዘየፍረይዋ ወይ ድማ ንሳቶም ስለ ዘይፈሮ ኢላ ተሓዲጋ ንመን ንኻልእ ህዝቢ ክትወሃብ እያ ምክንያቱ ህያብ እግዚኣብሔር ኣምላኽና ስኢሉ ዝመክን ኣይኮነን ንዝረብሕሉ ንዝፈሪሉ ንዝጥቀምሉ እዩ ኣምላኽና ዝህበና ሕጂ እውን በዚ ጾም እዚ ኣነን ንስኻትኩምን እታ መንግስቲ ኣምላኽ ተዋሂባሃና እያ ካባና ከይትውሰድ ፍረ ከይፈረናላ ከይንተርፍ ግና እንታይ ክንገብር ግባአና ክንጥንቀቕ ይግባአና ኣብ ወንጌል ማቴዎስ ምዕራፍ 8 ቁፅሪ 11-12 እንታይ እዩ ዝብለና ካብ ምብራቕን ካብ ምዕራብን ብዙሓት ክመፁ እዮም እሞ ኣብ መንግስቲ ኣምላኽ ከዓ ምስ ኣብርሃምን ይስሐቅን ያዕቆብን ኣብ መዓዲ ክቕመጡ እዮም ደቂ መንግስቲ ኣምላኽ ግና ናብ ወፃኢ ጸልማት ክድርበዩ እዮም ኣብኡ ብኽያትን ምሕርቃ መስናንን ክኸውን እዩ እብለኩም ኣለኹ ካብዚ ከምዚ የድሕነና ኣምላኽና ካብ መጀመሪኡ ምሕርቃ መስናንን ብኽያትን ዘለዎ ኣይፈጠረን ሰብ ብውድቀቱ ዘምፅኦ እዩ ሰብ ብሓጢኣቱ ዘምፅኦ እዩ ሰብ ብኽፍኣቱ ድማ ዘምፅኦ እዩ እሞ እቶም ደቂ መንግስቲ ኣምላኽ ኢና ዝብሉ እቶም ዘርኢ ኣብርሃም ዘርኢ ይስሐቅ ዘርኢ ያዕቆብ ነቲ ተዋህቦም ከም ደቂ ኣብርሃም ከም ደቂ ይስሐቅ ከም ደቂ ያዕቆብ መጠን ስለ ዘይተጠቕሙሉ እቶም ዘይነበሩ ካብ ርሑቕ ካብ ምብራቕን ምዕራብን ብዙሓት ክመፁ እዮም
أمن قصة أملاخ دما مستهم قدامات قدسان أبراهامن إسحاقن يعقوبن عم عدي كقمتو يوم وقدمتني يكون داره اتم قدامت سي تايكون يوم دحارت كون مخنياتو اتم قدامت نبرو دحارت كوينم اتم دحارت زي نبرو خير مسم قدامت مس أبراهامن إسحاقن يعقوبن عم منقص السماي عم عدي كقمتو يوم أبوتات أديتات أحوات أحد دك أبراهامنا دك إسحاقنا دك يعقوبنا هذا كوي تجزعنا بارد كنا يفلتنينا النابلو زمكحو زنبرو نتتوابو أي تتقملون زي نبوري أمتيام كام نبرا كام معراب حكيم أمو نحنا خيم اتزخاف أزغافة أبكر السنة انتايو أبيت أملاك كلها مدفع أبيت أملاك ناتمالا لسنا أبيتونا وعلنا قالوا الناس سمعنا فرات زي فرينا قبونا أنت زي قرنا تم دك من قصي قنا ناوص أسألمات كدر بي أمكوي كابز أمزيت عننا أو دم أنتاي بخيا محرك أماسنا كخوني أبوتات أديتات أحوات أحد كمتي أبرأي يوهانس مراف سلسته قصر عسران تايزب لنا إنه أف دقة بيد دويلة معصو كوح كوح يبلا لهم حاده كوا انت غفت اللي كأتي أنا مسؤول الرريع السدما مساي كدرر أيوه معصو جزانا يكون يزخح كحزلو معصو لبنا يزخح كحزلو أملاك أبسالونا يكون يزغمت أملاك أب لبنا يزغمت أما لومي أملاكنا يخح وحلو أملاكنا يسوع دما الله انت زي كفتنا ايو لبنا تزي هابنا ايو عوشتنا دما نعزخون بوتا تزيهبنا ايو اتنعاي نعفون زتوهبه نخالق نزفريو كوهاب ايو اما ازي صعمزي فريخ نريئلو أبكندنا تمحرك عما سنانين بخياتن سقايم ذلو زي كونس أبتا أبراهامن إسحاقن يعقوبن ذلو أبو كفلي أو دما بوتا من تخلونا لومي نتزتوهبنا نتخن قبرة قبعنا أصنعنا كنحذو يقبعنا فرأي يوحنس مراف سلسة قطر عسر تحدن تايزبن كالتيفة متسألكو حادوكو أغليلكا غيزرفكا نتزلك أنت يقبرو أصنعخا حظو كالتيفة متسألكو أملاخنا جدًا كمتسئيو كابتوم ذفريدنا كامن كوينا إنا خنصنح كابتوم دك منقست أملاخ دينا ولا دك خالق كوينا إنا خنصنح حج انت هنقبر قبعنا كالتيفة
إمس الله حدكا أخلي الكام كيزر فكا نتزلو أصنع حظه كلنا تواهبنا أصنع رانا محزمة ناي نفس وكفنا حلافنات أيو كي هابي كونن أملاخنا أصنعهم حظو وزبل زلو سلا ذهابنا أيو نتذهبكم تايبرو كي زرفكم اتزرافي كي زرفكم اتمسعرتكم كي زرفكم دما اتي كم زوح طلاليو كم زبازم أنبسا نيمان نسأقام زبل سألائكم ديابلوس كي زرفكم أصنعهم حظوي خنياتو إزوز أمزي أصنعناهم حظلو حدكو أخي زرفنا نتتو حبنا أخلي الكبري كنحلو له أبقد مع أملاخنا فريا فرينا دما دك من قصة أملاخ كن اللؤيو إزي صمزي بيتا كريستيان لم دويني كونتن تأوجو بهذه كونن إذا منفس أويو مسك زي عبير تراخبلو فرد فريالو زال على ما أهلين زي يسملو دما تشلملو أيو أما صمنا بلمدي ببهدي زي كونه بإمنات قوم بإمنات تملئنا بمنفس قدس دما تمريحنا كنصمو اكزي أبيهر نخلنا يحجزنا أبتون جل لقاسون مراف 10 قطر 30 شو حتى انت إزبلنا اتون قويتون كما تخلى نقيحون درخبون بارط اتياتهم بصانيهم تعاتبوا أما أدخم زقمتهم قريبون كم زقال قولا بحاكم لكم الله خسلا على أملاخنا كبر المسكانا نبيكم كلنا حلافنا تعلونا ببز توهبنا ببز عقانا ببز تعدلنا يو ببز تقبلنا يو بنا قويتانا قمنا نمسو كنكح كمسء كله دما كانتان عياشو حمشة دناقل تخسنا بلنا زحدنا يو نقر زي بلنا رايدنا خنصن نحدي كونسي نقيحو زرخ بامبارو تياتم بصعان ايوم مخنياتو زتعززو زفتسم مقوش ركب زتعززو زفتسم عصبو يقبل زتعززو زفتسم دما أبتي ناي أزازي يسألان أو دما يسألن تعززنا يو تفتسمنا ويتانا دما نقحنا انت دعرخي بنا نتذهبنا دما النافرنا انت لا تتصبينا يو كم عقل قال خوي نسي تعاتقوا أما عدي كم زقمت أم كبرنا أملاك لكم أبوتات أديتات أحوات أحد كساخن دزيو اتخبرنا اتمسوعتنا كبرنا خنفلت قبعنا هبي كنا هبي كم ذلنا كنفلت كم ردع قبعنا هاريا باولوس نتناي منفس ودو نتميتيوس كصحف الله خلا أكلا تميتيوس معرف كلتا قطر 5 سنة أيوه كم هون هذا أب سفرة مقالس وينو زقالس كم تحقو غيرو انت زي تقالس آخر العوت أي ركبن أيوه
صلايخا دفاع سريحو بطبط اندا تكوسلكا كله نسخا دويلكا اندحر تتكوس كونكا طاقو قال اموت قال مسعر ابتي سفرا مقالس كوينو زقالس كم حقو غيرو دما انت زي تقالس اخل العوت ايركبن ايو ابوتات اديتات احوات املاخنا غنا نقولنا تاي كنقبر يدلينا اخل العوت كنركب يزدلينا كنزرف ايدلينا كنودق ايدلينا ناتو بيخاتن محرقا ماسنانن زلوا كنعتو دما ايدلينا اخل العوت كندفي يزدلينا أخلي العود كندفقنا قال سنا خنصبق قبانا كما يقرنا خنقالوس كنزلنا أبي بوتا قينا خنقالوس كنزلنا كما يكوينا دما كنصوم كنصلي سبايا خنأتو مخانا كنفلت قبانا مقالسينا صوم صلوت سنة مقباريو كالع مساريا بلنا كريستيانات كما يقرنا كنقالس كما يقرنا بما نتي النقالس اللبوتا كنفلت يقبعنا كما يقرنا خنصوم كم زلنا انت زي فليتنا نايتصم برخت نايتصم دما رديت كنقبل عين خئلن إنا كما يقرنا كنصوم كم زلنا كما يكوينا كنقالس كم ذلنا كم تحقو غيرنا كله كنقبر كم تتعززنا يخوينا دما أبقر مع أملاك نركب يابير نخلنا يحقزنا قولوا لنا مليو آخر العوات أن نرخبلو صومن صلاتن سبائيا يقبلنا أبدا زنبغنا يا أبدا قطري 45 سي لقاومت كهنات فريساويان مسلاتهم سمعوا بزعبهم كم تزارب استوعلوا بزعبها كم تزارب استوعلك تزبلك تزيغرك قلت ايتقال مفردي خنبر نيوتا يكون ابكندي بزعبهم كم تزارب سمعهم استوعلهم كلو تمجنحتن عتاتهم اتتئزاز عتاتهم اتقال دمان عتاتهم مخانو استوعلهم كلو اتغقبوا زقبهم أكون زقبروسي انتاي كحزوا دليم تعيزم من دمان تاي قبروا اتناتهم علامة كتفوهم كابس مدري كاليبوي كابس خمزية حنانا أمو بأنا خزر كله كردعنا كنستوعله كلنا نعايو إزقالزي كنبل كلنا دما فقال أملاك نقبر الليون تعززنا يخم فتصم الليون اتتوهبنا تحديقنا فران زفرين خالوات كي وهب نحنا كنفريلو أيو ما تيابير نقولنا يحقزنا سنقول تيابير مسكانا يتحيو صمنا تيابير أملاكنا نخين جمر زنقاق حنا جميرنا نخن فتصم دما حيلي ذهبنا كبرن مسكانان نعو يخون كابزي صمزي ناي مدري برغات سلام ناي سماي دما هيوت نرغبلو فرا هايمانوت فرا منفس قدوس النفريلو كله بأملاخنا زتعززنا يوم النفتصملو صمن صلاتن سباعيا يقبلنا تم كلهم خلت سمن زعكل دخيمنا خيبلكم أبزي نصوم نصلوات بسم الله كتسللكم كتمارالسو زقنكم زقنخن زيابير دخامكم صاركم صمكم
ጸሎትኩም ድማ ይቀበለልኩም ስለ ኩሉ እግዚአብሔር ምስጋና ይብጽሐዮ ጽባሕ ለማዓልቲ ናይ ሽባኤና መደምደምታ ጽባሕ ድማ ንግደትና ኣውደ ዓመትና ማለት እሞ ጸይምና ቀኒና ደርሆዶ በጊዕ ዘይኮነ ጾምና ቀኒና ነቲ ገይሸል ኣምላኽ ዝኾነ ስጉኡን ደሙን ክንቅበል ከለና እሱ እቲ ኣውደ ዓመት ዘብሎ እምበር ብልዕ ደኣ ኣበይ ከተሳኢኑ ብልዕ ከብዲ ድማ ንብልዒ ክልቲኦም ድማ ቅድሚ ኣምላኽ እንታይ እዮም ዋላ ሓንቲ ዋጋ የብሎም እሞ ኣውደ ዓመትና እቶም ዝጥዕመና ካብ ስራሕ ናፃ ዝኾንና ኣብ ጾም ዝቐነና ጽባሕ መፂና ስጉኡን ደሙን ክንቅበል ከለና እዩ ናይ ብሓቂ እቲ ዝቐነየ ክልተ ሰሙን ጾምና ማህተም ወይ ድማ መዕረፊ ዝረክብ እሞ ናይ ጽባሕ ሰባት በረና ኩልና ድማ ንቅዱስ ስጉኡን ንኽቡር ደሙን ተዳሊና ክንመጽእ ናይ ጽባሕ ሰባት በረና ሰዓት 2 ናይ ለይቲ ማህሌት ክንጅምር ኢና ንጎ ድማ ከም ሰንበት 6 ፍረቓን ቅዳሴ ክንኣቱ ኢና እሞ እግዚኣብሔር ሰላም ኣሕዲሩ ጽባሕ ወጋሕታ ኣብ ቤት ክንርከብ ድማ ንኹልና ይርዳእና ክብርን ምስጋናና ኣምላኽ ይኹን በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኒ ክርስቶስ ቅዱስ ንጹሕ ሕሊና ኣብ ዙርያ መለስካ ንርከባሎና ልደት ቤተ ድርየን ጥምቀት ዮርዳኖስ ሃይማኖት ተዋሕዶ ድኅነት ሥጋ ነፍስ በእጅራ ኩሉ ዓለም መስዋዕት ድኅነትና ክርስቶስ ካል አምላክ በጌ ፋሲካና ጎይታ ጎይቶት ልዑል ክርስቶስ መድኃኒት ምስጋና ይብዛካ በሰማይ እምነትና ንምጽና ባልኻ ርዳና መንፈሳ ብምልኣ ባርክ ጉባኤና ወሃቤ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ ወሕይወተ ረከብነ ፀሐይነ መስቀሉ ለኢየሱስ ክርስቶስ በኃይለ መስቀሉ ጸጋ ነሣኢነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ክያከ እግዚኦ ነአኩት ወንሴ
እግዚኦ ነአኩት ወንሴብሐከ እግዚአብሔር ያከ እግዚኦ ነአኩት ወንሴብሐከ እግዚአብሔር ጸጋ ነሣእነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ጸጋ ነሣእነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ በኃይለ መስቀሉ ቺያከ እግዚኦ ነአኩት ወንሴብሐከ እግዚአብሔር ቺያከ እግዚኦ ነአኩት ወንሴብሐከ ኩሎም ይብልዋ በአይምሮ ኩሎም ይብልዋ በአይምሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ኩሎም ይብልዋ በአይምሮ ኩሎም ይብልዋ በአይምሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ኩሎም ይብልዋ በአይምሮ ኩሎም ይብልዋ በአይምሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ለአምላክ የማቁባን አዳረው የልዕልና ወኻ ምቅማ ተይተንስየ ኣብ ቅድሚኻ ተደፊየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ እንግሥተካ ነፍሰ ናብ ኣምላኽ የማቁባ ኣዳወ የልዕልና ባኻ ካብ ምቕማጥ ከይተንስየ ኣብ ቅድሚኻ ተደፊየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ እንግሥተካ ነፍሰ ናብ ኣምላኽ የማቁባ ኣዳወ የልዕልና ባኻ ካብ ምቕማጥ ከይተንስየ ኣብ ቅድሚኻ ተደፊየ
አምላክ ኢኻሞ እምልኸካ ንጉሥ ኢኻሞ ወንግሥትካ ናይ ክብርን ምስጋናን እግዚአብሔር አምላኽና ይኹን። አሜን። ዝማሬ መላእክቲ ተቀበለ አምላኽና ይቀበለልና። ዝማሬ መላእክቲ ተሐጎሰ እግዚአብሔር ብዝማሬና ድማ ይተሐጎሰልና። አሜን። ቅዱስ እግዚአብሔር አምላኽና ስለ ሁሉ ተመስገን። አሜን። ጀሚርና ንኽንፍጽም ኩሉ ግዜ ድማ ኣብ ቤትካ ክንርከብ በዚ ናይ ሱባኤ ናይ ጾም ቅንያት ስለ ዘፍቀድካልና ክብርን ምስጋናን ናኻ ይኹን። አሜን። ኣብ ሰማይ ዘጠምተና ኣብታ ሰላም ሰማያዊትን ዘለኣለማዊትን ቤትካ ድማ ቁፅርና ከይጎደለ ምስ ቅዱሳንካ ዘጋበእ ግበረልና። አሜን። ወዲ ሰብ መወዳእቱ እንተፀበቐ ይማ ኣምላኽና ጎደለና መሊኡ ጌጋና ኣሪሙ ድኻምና ይሕይሉ ብፀምዚ መወዳእታና ዘፀበቕ ግበረልና። አሜን። ክርስትና ምጅማር ዘይኮነ መወዳእ እሞ ኣብቲ ጀመርናዮ ክንውድእ በፀምዚ ሓይሊ ሃበና። አሜን። በረኸት ኣዴና ቅድስት ድንግል ማርያም በረኸት ቅዱሳን ኣቦታትና ሐዋርያት ክፈለና። አሜን። ንዓታቶም ሓሳብ ልቦም ከም ዘስመርካሎም ሕቶኦም ከም ዝመለስካሎም ንዓና ድማ ስጋዊ ኮነ መንፈሳዊ እንሓቶ ሕቶና ዝምልስ እንደልዮ ድሌትና ዘማልእ ግበረልና። አሜን። ቅዱስ እግዚአብሔር ኣምላኽና ትህወኽ ዘላ ዓለምና ድማ ሰላም ካውርደላ። አሜን። ነዛ ዘለና የሃገር ሰላም ሃባ ንሃገርና ንህዝብና ንጎረባብትና ኣብ መንጎና ድማ ሰላም ሃበና። ናይ ሃገርናን ናይ ህዝብናን ሽግርን መከራን ከርተትን ስደትን ሕሰምን ድማ ይኣክል በለና። አሜን። ሰማያትካ ከፊትካ ዝናም ጠሊ ዝናም ሻይ እንዳምርኸት ኣንዝመልና። ሩባታትና ብውሓዚ ምድርና ብጠሊ ምልኣልና። ዝበቆለ እኽሊ ካብ ነፋሪ ካብ ነጣሪ ድሒንካ ኣምላኽና ኣብ ፍረ ኣብ ምህርቲ ብፅሓልና። ቅዱስ እግዚአብሔር ኣምላኽና ኣብ ሕማም ዘለዉ ብጸሎት ዘኩሩና ዝበሉና ኣስማቶም ንፈልጦም ዘይንፈልጦም ንኩሎም ብዓይኒ ምሕረትካ ጥምተልና። ሕዙናን ኣፀናንዓልና ዝዓረፉ መንግስቲ ውርሰልና። ጠምዮም ፀምዮም ዘለዉ ምስዓልና ብስጋ ብነፍሲ ተኣስሩ ፍትሓልና። ኣብ እህነታ ኣብ ስቃይ ኣብ ጎዳጉዲ መቃውሓ ኣብ ኣጋሮም ሰንሰለት ድማ ኣብ ኣዳቦም ተኣሲሮም ዘለዉ ድማ መቃውሖም ሰይርካ ሰንሰለቶም በቲካ ሓራውፃልና። ወለድናዮም ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ንዓኻ ዝኾኑ ክበረልና። ንዓኻ ዘይከውን ኣይትሃበና። ንዓኻ ተኮይኖም ንዓና ኮኑ ነብሶም ኮኑ ንዓኻ ዘይከውን ማንም ኣይከውንን እሞ ኩሎም ደቅና ናትካ ግበረልና። ወፈሩ ድሓን የትወልና ዝገሹ ድማ ድሓን ምለሰልና። ሰላም ሓኒርና ናይ ፅባሕ ሰባት ግበረልና። ንምስጋና ንኣምልኾ ንስሓ ንቅዱስ ቁርባን ክንጋባእ ናይ ፅባሕ ሰባት ግበረና። ምሳታ ግብርቲካዊ ማቴከን ሁለተ ጥምቀት ኤልሳቤጥ ኣብርሃ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ሰማያት ትንብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ንዕለት ምግብና ለማሃበና ንሕና ንዝበደሉና በደልና ነብስና ካብ ፋድቕንና በረፈትና ይተጥዕና መንግሥትን ሓይልን ክብርን ዘለዓለም ናትካ ወዝት ናይ ቅዱስ ገብርኤል መልአክ ሰላምታ ሕልና ቀደንግል እግዚአብሔር ጥበብ እስሪ ካብ ኣንስቲ በከርሶም ጸጋ እግዚአብሔር ምሳኻ ደስ ኢየሱስ ክርስቶስ ምንታና ምሕረት ለመና ይፍታወች ረጊኖም ለከም ኢየሱስ ክርስቶስ ካንዲከ ከነ ስርያት የድምሳሲ አብሳ ወልድ ደብሩ ከሳቴ ብርሃን አንትማ ቤ ከነንቶ ቪዲዮ ኮናትሮን ሳሪ በጽናት በበስምኩም ኩንፍታኑን ጻኒ ረሰን ስሎን ስሜት ዚዮ መሐረነ ክርስቶስ መልአሰት ተኸተ ዚዮ መሐረነ ክርስቶስ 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 ከመሆን በእንተ እግዝእትነ ማርያም መሐረነ ክርስቶስ መልአሰት ተኸተ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ ጸጋ ጌታና ኢየሱስ ክርስቶስን
ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዝቤት እዝን ቅፅፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። What?